على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ኣድማዕነትና ብብዙሕ ገጽ ክንገልጾ ወይ ከዓ ብብዙሕ ረቋሕትታት ጌርና ከነተግብሮ ማለት ከም ዝኾንና ማለት ኣብ ዝተፈላለየ ክፍልታት ዝተፈላለዩ መግለጽታት ሂበ ነይረ ማለት እዩ። ኦኬ፣ ሶ ኣብዚ ዝሓለፈ እዋን ብዛዕባ ጽኑዕ ዝኾነ ናይ ምንባይ ሲስተም ክህልወና ከም ዘለዎ ገሊጸ። ብሕልፊ ኣብቲ ናይ መጨረሽታ ነቲ ማለት ጽኑዕ ዓይነት ሲስተም ምንባይ ኣብቲ ኣድማዕነትና ዓቢ ግደ ስለ ዝጻወት፣ ሓደ ካብቲ ክጠቕመና ዝኽእል ክልቴና ማለት ብሓንሳብ ክንሳተፍ ከለና ኣብ ናይ ምንባይ ኣብ መንጎና ዘሎ ፍልልያት እንዳወሓደ፣ እቲ ምንባይ ናትና ከዓ እንዳጸንዐ ጽኑዕ ዝኾነ ናይ ምንባይ ሲስተም ክንፈጥር ንኽእል ኢና ኢለ ነይረ። ሶ እዚ ብተወሳኺ ንዚ እቲ ናትና ፍልጠት ወይ ከዓ እቲ ናትና ናይ ምንባይ ኣገባብ እቲ ንሕና ማለት ደቅና ክናቢ ከለና ብዝመስለና ዘይኮነሲ፣ ብፍልጠት፣ ኣብ ፍልጠት ዝተመርኮሰ እንድሕር ኮይኑ ከዓ ይቀራርበና እዩ። ምክንያቱ ኩላትና እንድሕር ብዝመስለና ከይድና ብዙሕ ጋብ ክፍጠር እዩ። ኣብ መንጎና ብዙሕ ናይ ፍልልይ ሕቶታት ክመጽእ እዩ። ኣብኡ ናይ ምግርጫው ሕቶታት ኣሎ። ሶ ነዚ ንምውሓድ፣ ኣስለን ማለት እቲ ናይ ምንባይ ስራሕ ሲ ቀሊል ስራሕ ኣይኮነን። ብርትዕ ኢሉ እዩ። ኣብ ጎንኻ ኮይኖም ዝሕግዙኻ ወይ ከዓ ዝመርሑኻ ናይ ምንባይ ፍልጠት ዘለዎም ሰባት ክህልዉኻ ኣገዳሲ እዩ። ሶ ሕጂ እቲ ምንባይ ኣብ ፍልጠት ዝተመርኮሰ እንድሕር ኮይኑ እውን የቀራርበና እዩ። ነቲ ናይ ጽኑዕ ዝኾነ ናይ ምንባይ ሲስተም ክህልወና ኣብ ስድራ ቤትና ሓጋዚ እዩ ማለት እዩ። ኦኬ፣ ሶ ምንባይ ብሕልፊ ከዓ ማለት ብሕልፊ እቲ ናይ ምንባይ ሕቶ፣ ብሕልፊ ናይ ጽንዓት ሕቶ፣ ናይ ጽኑዕ ዓይነት ሲስተም ሒዝካ ክትኮይድ ማለት ወላድን ወላዲትን ብሓንሳብ ኮይኖም ጽኑዕ ዓይነት ዝኾነ ናይ ምንባይ ሲስተም ሒዞም ክጓዓዙ ኣለዉ ካብ በልና፣ ማለት ኣብ ፍልጠት ተመርኮሰ እንተኾይኑ እዩ ብዙሕ ሓጋዚ ክኸውን ዝኽእል። ብሕልፊ ከዓ እቲ ናይ ውላድ ረቋሒ ኣብ ግምት ተእቲናዮ ማለት እዩ። ምክንያቱ ውላድ ኩሉ ግዜ ከምቲ ዘለዎ ኣይነብርን እዩ። ኦኬ፣ ኣነ ማለት ሓደ ዓይነት መምርሒ ሂበዮ፣ ሓደ ዓይነት ሕጊ ውፅየሉ፣ ብኡስ ንመዋእሉ ክኸይድ ኣይክእልን እዩ። ምክንያቱ ውላድና ማለት ዝቀያየር ፍጥረት እዩ፣ ማለት ዝምዕብል ፍጥረት እዩ። ኦኬ፣ ሶ ሕጂ እዚ ናይ ምዕባለ ሕቶታት ስለ ዘሎ ውላድና ኩሉ ግዜ ይቀያየር ስለ ዝኾነ ምስቲ ናይ ጽንዓት ሕቶ ኣብኡ ናይ ምትዕጻፍ ተሓታትነት ኣሎ። እዚ ማለት ከዓ ውላድና ብብዙሕ መድረኻት እዩ ዝሓልፍ። ኦኬ፣ ካብ ዕድመ ናብ ዕድመ ይቀያየር እዩ። ኣብ ርእሲኡ ከዓ ካብ መድረኽ ናብ መድረኽ እውን ይቀያየር እዩ ማለት እዩ። ሶ እቲ ውላድሲ እንዳተቀያየረ እቲ ዘድልዮ ነገራት እውን እንዳተቀያየረ እዩ ክኸይድ። ኦኬ፣ ሶ ውላድና ማለት እቲኣ ቀዳመይቲ መድረኽ እቲአን 2 ዓመት እየን። ኦኬ፣ ወሰንቲ ዝኾና 2 ዓመት መጀመርታ መድረኽ እዩ። እቲ ካልኣይ መድረኽ 2 ዓመት ወዲኡ ማለት ካብ ሳልሳይ ስጋዕ 5 ዓመት ዘለዋ እዋን ከዓ እዚኣ ቅድሚ ትምህርቲ ምእታው ማለት እያ። ኦኬ፣ እዛ ዕድመ እዚኣ፣ እዚአን ዕድመ እዚኣተን ከዓ ሓንቲ መድረኽ እየን ንዕኡ ማለት ካልኣይ መድረኽ ኮይነን ኣለዋ። ሳልሳይ መድረኽ ካብ 6 ስጋዕ 9 ኣብ ትምህርቲ ጅምረለን እዋን ጀሚረን ስጋዕ 9 ዕድመ ከዓ እዚ ፍልይ ዝበለ ካልእ መድረኽ እዩ እዚ ከዓ። ኦኬ፣ ዳሕራይ ካብ 10 ስጋዕ 12 ከዓ ፍልይ ዝበለ መድረኽ እዩ እዚ ንባዕሉ። ካብ 13 ንላዕሊ ከዓ ኣዝዩ ዝተፈለየ ዓይነት ወይ ከዓ ዝተፈለየ መድረኽ፣ ብዙሕ ብድሆታት ዘለዎ መድረኽ እዩ እሱ ከዓ። ሶ ሕጂ ውላድና ብኩሉ እዚ መድረኻት ስለ ዝኸይድ፣ ማለት እቲ ጽኑዕ ንብሎ ዘለና መምርሒ፣ እቲ ወላድን ወላዲትን ብሓንሳብ ኮይኖም ክጓዓዝዎ ዘለዉ ናይ ምንባይ ስራሓት፣ እዚ ምስዚ ናይ ለውጥታት ዝርከብ ኣብ ህይወት ውላደይ እንዳተዓጻጸፈ እሞ ከዓ ጽኑዕ ኮይኑ ክኸይድ እዩ እቲ ሕቶ። ንዚ ንምትግባር ከዓ ናይ ግድን ናይ ፍልጠት ሕቶታት ኣሎ። ኦኬ፣ ሶ ሕጂ እቲኣ ቀዳመይቲ 2 ዓመት ድበልና እሳ ወሳኒት እያ ኣብ ህይወት ናይ ወዲ ሰብ። ኣብኣ ዝተተገበረ ወይ ከዓ ዘድማዕካዮ ነገራት ኣብዛ ዕድመ እዚኣ፣ ኣብዘን 2 ዓመት እዚአን ዘድማዕካዮ ነገራት ንህይወት ሙሉእ እዩ፣ ንመዋእል እዩ፣ ነቲ ውላድ ንመዋእሉ ሓጋዚ እሞ ጠቓሚ ዝኾነ ነገር ኢኻ ትህቦ ዘለኻ ኣብ 2 ዓመት። ሶ እዚአን 2 ዓመት ኣብአን ብዙሕ ናይ፣ ማለት ጽቡቕ ዓይነት ስራሕ ክትሰርሕ ኣገዳሲ እዩ። እዚ ከዓ ብፍልጠት ክኸውን ኣለዎ። ኦኬ፣ ጠብዓን፣ ማለት እቲአን 2 ዓመት፣ ማለት ብንታይ እቲኦም ፈላጣት ገልፅዎም ከለዉ ማለት እዩ። እተን 2 ዓመት፣ መጀመርታ 2 ዓመት ናይ ትራስት ወይ ከዓ ናይ ምትእምማን ግዜ እየን ዝበሃላ። ኦኬ፣ ንምንታይ እየን ከምኡ ተባሂለን ዘለዋ? ንምንታይ ናይ ትራስት ተባሂለን? ምኽንያቱ ውላድ ኣብዛ እዋን እዚኣ ሓድሽ ሰብ እዩ ነዚ ዓለም እዚ። ኦኬ፣ ሶ ሕጂ እቲ ከባቢኡ ከመይ እዩ ዘሎ? ደሃይ ማለት ከመይ እዩ ደሃይ ዘሎ? እንታይ እዚ ከባቢስ ከመይ ኣሎ ዝብል ሕቶ ኣለዎ። ኦኬ፣ እዚ ሕቶ እዚ ከዓ እቲኣ ስድራ ቤት እንድሕር ደኣ ጽቡቕ ዓይነት ክንክን ኣቕሪባትሉ ነቲ ውላድ፣ ኦኬ፣ እቲ ጠልቦ ነገራት፣ እቲ ዝደልዮ ነገራት ከይደንጎየት፣ ማሲ፣ ናይ ግድን እኮ ብቕልጡፍ ማለት ዘይኮነሲ፣ ግን ከይደንጎየት ድሕሪ ትማልኣሉ ኮይና፣ ኦኬ፣ ማለት በኽዩ፣ ኦኬ፣ እንታይ እዩ ድበኪ ዘሎ? ጠምዩ ድዩ? ኦኬ፣ ክበልዕ ኣለዎ። ተቖንዝዩ ድዩ? ክሕገዝ ኣለዎ። ክጸሪ ድዩ ደልዩ? ክጸሪ ኣለዎ። ኦኬ፣ ሶ ሕጂ ውላድ ዝሓተን ነገራት ኣሎ ኣብዚ እዋን እዚ። እዚ መብዛሕትና ንፈልጦ ኢና፣ ማለት ነማልኦ ኢና። ኦኬ፣ እቲ ወሳኒ ዘሎ ግን፣ ኣዝዩ ክድንጉ የብሉን። ኦኬ፣ ሶ እንድሕር ኣዝዩ ዘይደንጎየ እንታይ ማለት እዩ? እንታይ ኢኻ ትህቦ ዘለኻ? ርግኣት ኢኻ ትህቦ ዘለኻ ንውላድካ። ትራስት፣ ይተኣማመን እዩ ዘሎ። ኦ፣ ኣልሓምዱሊላህ፣ ኣነ ብጽቡቕ ከባቢ እየ ዘለኹ፣ ኣብ ጽቡቕ ኢድ እየ ዘለኹ ኢሉ ይጥመን እዩ። ማትሲ፣ ርግኣት እዩ ዘሕድር ዘሎ፣ ምትእምማን እዩ ዘሕድር ዘሎ። ሶ ስኻ ወይ ከዓ ስኺ ወይ ከዓ ወላድን ወላዲትን ኣብዚ እዋን እዚ፣ ብዛዕባ ዓለም፣ ናይ ቅራር ዓለም ድያ፣ ናይ ሰላም ዓለም ድያ፣ ናይ፣ ማለት ክኣምና ዝኽእል ዓለም ድያ እዚኣ ድብል ሕቶ ናቱ ሓገዝ፣ ማለት ነዚ ብጽቡቕ መልሲ ንኽረኽበሉ ውላድ እትሕግዙ ፍጥረት ኢኹም ኣብዚ እዋን እዚ። እቲኦም ቀዳሞት ከባቢ ናይ ውላድኩም ኢኹም። ኦኬ፣ ሶ ኣብዚ እዋን እዚ ናይ ርግኣት ሕቶ ኣሎ። ኦኬ፣ ሶ ሕጂ እቲ ውላድ እቲ ድልየቱ፣ እቲ ዝደልየቱ፣ እቲ ጠልቦ፣ እቲ ኒድስ ንብሎ ንሕና፣ እሱ ዝማልኣሉ ስድራ ቤት ተኾይኑ፣ እዚ ኣድማዒ ስድራ ቤት ኮይኑ፣ ንውላድ እቲ ዘድልዮ ነገር ስለ ዘማልእ ዘሎ፣ ውላድ ኣብዚ ናይ ትራስት፣ ናይ ምትእምማን ይሓድሮ ማለት እዩ። ምትእምማን፣ ከባቢ ደሓን እዩ ዝብል መንፈስ ይሕድር ኣሎ ማለት እዩ። ኦኬ፣ ሶ እዚ ንመዋእል እዩ። እዚ ዓይነት ስምዒት እዚ፣ ኦኬ፣ ናይ መዋእል ስምዒት እዩ። ሶ ወላድን ወላዲትን ንዚ ሽቶ፣ ንዚ ዕላማ እዚ ንኽወቕዑ ክጽዕሩ ኣለዎም ማለት እዩ፣ ብሓንሳብ ኮይኖም ከዓ። ኦኬ፣ ጠብዓን፣ ወላዲት እያ ቀንዲ ኣብዚ እዋን እዚ፣ እዘን 2 ዓመት እዚአን ወላዲት እያ እታ ቀንዲ። ኦኬ፣ ምኽንያቱ ንዓይ ድፈልጣ ካብ መጀመርታ። ኦኬ፣ ወዳሕራይ ማለት ብብዙሕ ምኽንያት ይፈልጣ እዩ ንዲኡ። ሶ ኣዲኡ ኣብዘን 2 ዓመት እዚአን ክትፍለዮ ጽቡቕ ኣይኮነን። ኦኬ፣ ክትፍለይስ የብላን። ዘገድድ ነገራት ተደይ ኮይኑ ክትፍለይ ጽቡቕ ኣይኮነን ኣብዚ 2 ዓመት እዚአን። ኦኬ፣ ጠብዓን ወላዲ ኸማን ኣገዳሲ እዩ ኣብዚ እዋን እዚ። ያዕኒ ወላ ናይ ቋንቋ ጸገማት ይሃሉ፣ ወላ እቲ ድምፁ ከማን ኣገዳሲ፣ ኩሉ ነገር፣ ወላ ጨንኡ ከማን ኣገዳሲ። ኦኬ፣ ሶ ሕጂ ኣብዘን 2 ዓመት እዚአን ክልቲኦም ብሓንሳብ ኮይኖም ዘድልዮ ነገራት ንኸማልኡ ክፅዕሩ ኣለዎም። ኦኬ፣ እዚ ዘድልዮ ነገራት ምምላእ ማለት ከዓ ናይ ዝኾነ ዓይነት ድሌት ማለት ወላ ናይ ምንቅስቃስ ክመፅእ እዩ። ጠብዓን እቲ ቅልፅማት ስለ ዘውፅእ ዘሎ፣ ክንቀሳቐስ ስለ ዝኽእል ዘሎ ምስ ግዜ፣ እዚ እውን ስፔስ ከድልዮ እዩ። ሕጂ እዚ ድሌት እዩ፣ ጠለብ እዩ ዝበዓሉ። ኦኬ፣ ስፔስ ማለተይስ ቦታ ማለት እየ። ኣብቲ ገዛ ክንቀሳቐሰሉ ዝኽእል ቦታታት ክህልዎ ኣለዎ። ማለት ጭቕጭቕ ዝበለ ገዛውቲ ተኮይኑ፣ እንታይ ሽም እቲ ድሌት ትሓፅሮ ኣለኻ ማለት እዩ። ኦኬ፣ ግን ስፔስ ትገብር ተኾንካ፣ ኦኬ፣ ወላ እንድሕር ማለት ደገ ከማን ክትወፅኦ ትኽእል ኢኻ። ግን ናይ ምንቅስቃስ ድሌቱ ክረክብ ኣለዎ። እዚ ብዙሕ ዓይነት፣ እዚ ማለት ዓብዪ ሓገዝ እዩ ውላድ ኣብዚ ዕድመ እዚ። ኦኬ፣ ጠብዓን፣ እዛ ዕድመ እዚኣ ከማን ብኻልእ ብናይ ማስ ናይ ነቲ ገዛ ኩሉ ክፍትሾ፣ ክፈልጦ ክደሊ፣ ነቲ ቁሑት ዘለኩም ኩሉ ክፋለጦ ክደሊ እዩ። ኦኬ፣ እዚ እውን ድሌት እዩ፣ ጠለብ እዩ፣ እዚ ክማላእ ኣለዎ። ሶ ሕጂ፣ ኣብዛ ዕድመ እዚኣ ነቲ ጠለባት ናይ ውላድና ነማልእ ስድራ ቤት ተኮይና፣ ኣብ ውላድና ናይ ምትእምማን ሕድረት፣ ናይ ምትእምማን ስምዒት ሕዲርና ኣለና ማለት እዩ። ሶ እዚ ማለት ከዓ፣ ማለት ምስቲ ዘለዎ መድረኽ ንኸይድ ኣለና ማለት እዩ። ኦኬ፣ ዳሕራይ ከዓ ብሕልፊ ከዓ እቲኣ 2 ዓመት ናይ እቲኣ መባእታዊ ምሕዝነት ኣብኣ ትፍጠር ዘላ፣ ኣብኣ ትርከብ ዘላ። ኦኬ፣ ሶ እዚ ከዓ 2 ዓመት ሙሉእ ወለዲ ምስ ደቆም ተሓቋቒፎም ብሓንሳብ ክጓዓዙ ከለዉ ጽኑዕ ዝኾነ ዓይነት ናይ ምርኻብ፣ ናይ ምሕዝነት ክፈጥሩ ከለዉ፣ እዛ ዕድመ እዚኣ ብጽቡቕ ተዛዚማ ክንብል፣ እቲ ውላድ ከዓ ንመዋእሉ ዝኸውን ጠቓሚ ነገር ወሲዱ ኣሎ ማለት እዩ። ኦኬ፣ ሶ እንሻላህ ኣብቲ ዝመጽእ ዘሎ ክፍልታት ከዓ እተን ተሪፈን ዘለዋ መድረኻት ክጠቕሰን እየ ማለት እዩ። ዕላማታተን እውን ክገልጸን እየ። ስጋዕ ንራኸብ፣ ብሰላም ይራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.